እንቋዕ ተፈጠርኪ። ኣብቲ ህሮሩማ፣ ኣብቲ ህረት ገደል፣ ኣብቲ ፋሕ ዝበሃል፣ ኣካቢት ሓቋፊት ተፈጢርኪ ጽላል። ከም ስዉር ነጎዳ ማሕትኡ ደጓሒ፣ ኣብ በዓቲ ኾይንኪ ሓቂ ተቃልሒ። ጓል ህዝቢ ናይ ህዝቢ፣ ድምጺ ሓፋሽ ወይኖ፣ ንምኩሕ ባዕዳዊ ጌርክዮ ዕዋኖ። ከም ጸሓይ ናይ ረፍዲ ንሓቂ እናድመቕኪ፣ ንኣውልን ደሮናን ብመትከል በዲህኪ፣ ኣብ ስንጭሮ ኾይንኪ ወሪርኪ ባህሊ ዓለም፣ ሓይሊ ሰውራ ኣትሪርኪ ሰሊምክና ሰላም። ድምጺ ሓፋሽ፣ ድምጺ ሓቂ፣ ኣደራሽኪ ቴንዳ፣ ፍርያትኪ ወርቂ። ድምጺ ሓፋሽ፣ ድምጺ ርትዒ፣ ባሊላኺ ሽዳ፣ ትብዓት እተውግዒ። ጓል ታባን ስንጭሮን እምነት ወላዲኺ፣ ኣብ ጸድፍን ኩርኳሕን ስምረት ዘታተኺ፣ ሓንትን ዘንጊ ሓቅን ዘይትጥለፍ መርበብ፣ ናይ ህዝቢ ናይ ሓፋሽ መኽሰብ ኢኺ መኽሰብ። ድምጺ ሓፋሽ፣ ድምጺ ሓቂ፣ ኣብ ኣንደራት ኔርኪ ተቋድሲ ስንቂ። ድምጺ ሓፋሽ፣ ድምጺ ርትዒ፣ ኣብ ምሽጉራጉራትኪ ሞራል ትጭንጉዒ። እንቋዕ ኣብቅዓኪ እሞ ናብ ዕለተ ልደት። በቃ እንቋዕ ተፈጠርኪ፣ ንሕና ንኽንየት። ላላላ፣ ላላላ። ላላላ፣ ላላላ። ላላሎይ፣ ላላሎይ። ላላላ፣ ላላላ። ላላይ፣ ላላላ። ነጎድጓድ ድምፅኺ ነኽራናት። ዝኸበርኩም ተኸታተልቲ፣ ከም መቐጸልታ ናይቲ ብምኽንያት ዕለተ ልደት ድምፂ ሓፋሽ እነካይዶ ዘለና ፍሉይ መደባት፣ ንሕጂ ሓደ ካብቶም ኣብ ምምስራት ድምፂ ሓፋሽ ከም ናይ ስቱድዮ ቴክኒሻን ኮይኑ ዝነጠፈ ገዲም ተጋዳላይ ዮሴፍ ኪዳነ ማርያም ኢና ዓዲምና ዘሎና። ከም ቴክኒሻን ኮይንካ ጥራይ ዘይኮነ፣ ማእለያ ዘይብሉ ደርፍታት ሰውራ እውን ኣብ ምቕራጽ ዓቢ ተራ ነይሩካ እዩ። ካበይ ኢኻ ንሜዳ ተሰሊፍካ? ኣበየናይ እዋን እዩ ንሜዳ ክትስለፍ ዝደረኸካ ኩነታት እንታይ ነይሩ? ኣብዚ ከለኹ ጽልዋ ነይሩኒ፣ ቅድሚ ንኣሜሪካ ምኻደይ ማለት እዩ፣ ሕቡራት መንግስታት ኣሜሪካ። 1971 እየ ከይደ ንኣሜሪካ። 1975 ንሜዳ ተዳልየ ክኣቱ ሽዑ ባችለር ዲግሪ ናይ ቢዝነስ ኣድሚኒስትሬሽን ወሲደ ነይረ። ሜጀር፣ ማይኖር ከዓ ቢዝነስ ኣድሚኒስትሬሽን ነይሩኒ። ሕጂ ግን ኣብ 1975 እዞም ገሊኦም ተጋዲሎም ኣለዉ፣ ገሊኦም ከዓ ስቴትስ ኣለዉ፣ ጸብጻብ ኣምጺኦም ሜዳ ኣትዮም ነይሮም። ስለዚ ሓጺር ኮርስ ተትወስዱ ዝበለጸ እዩ ይብሉና። ከም ናይ ሕርሻ፣ ሜዲካል ቴክኖሎጂ፣ ናይ ሬድዮ፣ ኩሉታት ጽገና ይብሉና። ኣነ ከዓ ሓንቲ ዓመት ክራሽ ፕሮግራም ብ2 ዓመት ዝውዳእ ዝነበረ ብሓደ ዓመት ወዲኤ። ግን ከም ልምዲ ናይ ምምላእ ገለ ነይሩኒ ይብኡ ከለኹ። ሽዑ 1978 ኣትየ። ሽዑ ናብ ኣባል ዜና ምስ ኮንኩ ኣብቲ ናይ ትርጉም ዝነበረ ሬድዮ ምክትታል ኣብኡታት ይነጥፍ ነይረ። እቲ ክቐድሖ ከለኹ የስተውዕሉለይ ነይሮም። ግን ከምዚ ናይ ቴክኒሻን ክኸውን ገለ ኢለስ ኣብ ሓንጎለይ ኣይነበረን። ወሲደ ንሜዳ ኣትየ። ግን ኣብኡ ከለኹ ናይ ምምላእ ገለ ይኽእል ነይረ። ብምርኣይ ጥራይ ሓደ ሓደ ከዓ ይብል ነይረ። ኣብቲ ከባቢና ዝነበሩ ክመልኡ ከለዉ ደርፍታት ገለ ገለ ይርኢ። ግን ከም ቴክኒሻንሲ ትምህርቲ ዝወሰድኩ ኣይነበረን። ደሓር ሜዳ ምስ ኣተኹ ምስ ረኣዩኒ ክቐድሕ ገለታት፣ እሱ ከዓ በዓል ተስፋይ፣ በዓል የማነ፣ በዓል ባዱሪ እስከ ምልኣያ ገለ ብሉኒ። ሕማቕ ዝነበረ ኣብሪ ናብ ካሴት ከሕልፎ፣ ካብ ካሴት ናብ ተሓኸ ከነጽሮ፣ ፍሪኩንሲ ይውስኽ የጉድል ስለ ዝረኣዩኒ፣ ባርከ ቴክኒሻን ኣብዚ ኣለና ገለ ኢሎም ኣይነበሩንን ንዓይ ቴክኒሻን ንክኸውን። ሓደ መዓልቲ ካልኦት ኣባላት ከዓ ነይሮም፣ ኩሎም በዓል ተስፋይ፣ በዓል ባዱሪ። ደሓር መርአዮ እዚ መሳርሒ ይጠቅም ድዩ ኢሎምኒ። ኣነ ኣባል ናይ እንታይ ሽሙ ስለ ዝነበርኩ፣ ናይ ትርጉምን ገለን ስለ ዝነበርኩ፣ ኣብቲ ናይ ቴክኒክ ብዙሕ ኣየብልን እዩ። ሬድዮ ከከታተል ነይረ ሽዑ። ሬድዮ ተኸታቲለ ንፍጻሜታት እየ ዘዳሉ ነይረ። ካብ እንግሊሽ ብጥልያን እውን ስለ ዝኽእል ቁሩብ የብል። እዚኣ እሞ ዶ ይትብሉ ንዓይ ኢሎም ነታ ቴፕ ደምጽዋ። እዚኣ ስራሕ ኣለዋ ብሉኒ። ከመይ እያ ምምላኣ ፍሪኩንሲ? እዚ እንታይ ሽሙ ማይክሮፎን ርእዮ እሞ ከመይ እቲ ፍሪኩንሲ ናቱ ብሉኒ። ጌና ፈነወ ድምፂ ሓፋሽ ኣይጀመረን። ኣይጀመረን ኣሎ። ደሓር ጽቡቕ እያ ትመልእ ኢልና ፈቲና ኣሎ። እሞ እዚኣ ዶ ይትብሉ ኢለ ኣነ ሓይ ሬድዮ ክከታተለላ ኢሎም። ብበዓል ቢቢሲ ክከታተል ገለ። ኖ፣ ኖ፣ ደሓን። እዚኣ ካልእ ስራሕ ኣለዋ፣ ደሓን ገለ ኢሎምኒ። ሃንደበት ሓደ መዓልቲ እዛ ዝብለካ ትመጽእ። መጺኣ ከምዚ ክንገብር ኢና ገለ ብሉና። ኣብታ ቤት ጽሕፈት ናይ ትርጉም ዝነበረት በዓል ግርማ ኣስመሮም፣ በዓል በድሩ በዓል የማነ ዝነበርዋ፣ ወዲ ናይብ ዝነበርዋ፣ ኣቡበከር ወዲ ናይብ፣ ካልኦት በዓል ሓሰን ከምኡ ነይሮም። ሕጂ ሕራይ ጉባኤ እና ንጎ ስራሕ ትጅምር እታ ቤት ጽሕፈት። ካብኡ ሰዓት 4 ክኸውን ከሎ ጀነሬተር ትውላዕ። ጀነሬተር ተወሊዓ ዮሴፍ ደቂሰ እንድሕር ጸኒሑ ወይ ገለ ከዓ የተስኡኒ፣ ስራሕና ንጅምር። ንመልእ ሙሉእ ለይቲ ንሓድር። ምኽንያቱ እቲ መሳርሒታት ምዕቡል ኣይነበረን ሓደ። ካልኣይ ናይ ቴክኒክ ድኽመታት ከዓ ኩላና ነርና፣ ናይ ኣንበብቲ ጉድለታት እውን ነርና። እንዳተመኮርና ኢና ንኸይድ ሽዑ። ካብኡ ከምዚ ዝብለካ ድምፂ ሓፋሽ እንዳማዕበለት ከይዳ፣ ስቱድዮ ከዓ እንዳማዕበለ ከይዱ ማለት እዩ። ኣብ መፅሄት ፍጻሜታት የዳሉ፣ ከምኡ BBC እንዳሰማዕካ ገሌታት ከምኡ ናይ ዓረብ ነይሮም። ሕጂ እቲ ናይ ብእንግሊዝ ሰማዕናዮ ናብ ትግርኛ ንትርጉሞ፣ ነቶም ናይ ዓረብ ንቦም። እታ ፍጻሜታት ትግርኛን ዓረብን እያ ነይራ። እቲኦም ናይ ዓረብ ከዓኒ ይትርጉሙልና፣ ናባና የብሉ፣ ይህቡና። ከምኡ እንዳበልና ፍጻሜታት ንብል፣ ከምኡ ንጽሕፍ ነርና። ከመይ ነይሩ ድምፂ ሓፋሽ ክትጅመር እያ ክበሃል ከሎስ እንታይ ምድላዋት ኢኹም ጌርኩም? እንታይ ትሕዝቶ ኸ ነይርኩም? ኣነ እኳ እቲ ምድላዋት ናይ ገድሊ ጽቡቕ እንድዩ፣ ብንእሽተይ ዘላትካ ከተዕብያ ከም ትኽእል ስለ ትኣምን፣ ምድላዋት ብዙሕ ተገይሩ ብዓቕምና። እታ ስቱድዮ ንሳ እያ ተባሂላ፣ እተን መሳርሒታት መጺአን ክመልኣ ከላ ድየን ቸክ ጌርናየን፣ ገለ ኩሉ ጽቡቕ መጺአን ማለት እዩ። ኣብቲ መጨረሻ ግዜ እዩ ዝብለካ እዚ። ናይ በዓል ፈነወ ከዓ በዓል ምሕረተኣብ ነይሮም፣ በዓል ተኸስተ ፍስሃ ክለይ ንብሎ ነይሩ፣ ተሰዊኡ ንሱ እውን፣ በዓል ንሱ ነይሮም ኣብቲ ናይ ቴክኒክ። ካልኦት ከማን እዞም ናይ ምልክት ዝነበሩ ይሕግዙና ነይሮም ማለት እዩ። ኣብቲ ናይ ፈተነታት፣ ኣብቲ ካልእ ኩሉ እቶም ናይ ምልክት ማለት እዩ። ሕጂ ካብኡ እዚ ምድላዋት እዚ ክበሃል ኣይክእልን እዩ፣ ግን ብዓቕምና ተዳሊና ኢና። ሕጂ እቲ ዝገርመካ፣ ድምፂ ሓፋሽ ኣብዚ እቲ ፈነወ ክልተ ሰሙን እዩ ነይሩ። ፈነወ ፈተነ ክልተ ሰሙን ጌርና፣ ሽዑ ዕለት 1 ትመጽእ። ዕለት 1 ምስ መጸት ከዓ ናይ ሓቂ ፈነወ ንጅምር። ኣንበብቲ እውን ኣይነበሩና። ዋላ ባዱሪ ሓንቲ ጽብቕቲ ስጉምቲ ዝወሰዳ ነይራ። ንሳ ከዓ ኩሉ ኣባል፣ ዋላ ቴክኒሻን ይኹን፣ ዋላ ኣንባባይ ይኹን፣ ዋላ ቤት ማሕተም ይኹን፣ ናይ ዜና ዝነበረ ኣባል ብድምፂ ፈትኖ ተባሂልና። ዋላ ኣነ ዋን ገዛእ ርእሰይ ተፈቲነ ድምፂ። ሕጂ ወይኒ ንእሽተይ እያ ነይራ፣ ወይኒ ገረዝግሄር። ደሓር ጸዋዕ መን ኣለዉ፣ መጋቦ ኣለዉ፣ በዓል ኣልጋነሽ ሓንኪሽ ነይረን፣ ከምኡ ወይኒ ምስኣተን ነይራ። ወይኒ፣ ኖ፣ ወይኒ ደሓን፣ ኖ፣ ኖ፣ ባዱሪ፣ ወይኒ ትበሊ፣ ገለ ትበሊ፣ ዘሎ ክፍተን እዩ ስለ ዝተባህለ፣ ንዕነ፣ ኩልኹም ንዕና ኢሎም፣ ሒዞም ከድና። ወይኒ ሓንቲ ካብተን ተኣሽሙ ኮይና፣ ትንስኡን ከምኡ ተመሪጻ፣ የንብባ ነይረን ማለት እዩ። ፈተነታት ከመይ ነይሩ? ንኣብነት ኣበይ ኢኹም ተኽልዋ ነይርኩም? ካብ መጀመርያ እስከ ኣለና። ሓራይ፣ እታ ስቱድዮ እታ ዝበልኩኻ እያ፣ እታ ቤት ጽሕፈት እያ። እታ ንፍንወላ ግን ኣብ ሓንቲ ስንጭሮ እያ። ካባና ገለ 300 ሜትሮ፣ 400 ሜትሮ ርሒቓ ንታሕቲ ስንጭሮ እያ። ትፈልጣ የለን። ቦታ ፋሕ እዩ ነይሩ። ኣብ ፋሕ እዩ ነይሩ። 1979 እያ ተጀሚራ። እንታይ እንታይ መሳርሒታት ሒዝኩም ነይርኩም ሽዑ? ኣብ ናይ ስቱድዮ ዝነበረ ሓንቲ ቴፕ ሬኮርደር፣ እዛ ኣካይ፣ እዛ ቶሺባ ነይራትና፣ ናይ ሪል ከዓ ምስ ኣሃዱታት ናትና ደቂ ባሕሪ ዝነበራ ዝረኸባ ኣካይ ነይራትና። ካልእ ኣይነበረናን ኣብታ ስቱድዮ። ካብቲኣ ንመልእ ኣምፕሊፋየር ስለ ዘይነበረና፣ ኣብታ ኣካይ የእቲና ኣጉሊሕና ናብ ካሴት ኢና ንመልእ ነይርና፣ ናብታ ቶሺባ። ኣብቲ ናይ ፈነወ ከዓ እንተኮይኑ ከዓ ሬድዮ ሃሎ ካብ ቤልጅም ዝመፀት ናይ ሬድዮ ርክብ ዝነበረት ሓይሊ ነበራን በዓል ምሕረተኣብ ኣንቴናታት ገይሮም፣ ኣምፕሊፋየራት ገይሮም፣ ኩሉ ተኣሽሙ ገይሮም እዮም ተማዊቶም ኣብ ፈነወ በፂሕና ማለት እዩ። ኩሉ ፃዕሪ ካይዱ እዩ ኩሉ። ኩሉ። እንታይ ይመስል ነይሩ እቲ ፃዕርታት? እስከ ግለጸልና ዮሴፍ። እንታይ ትገብሩ? እንታይ ይፈሽለኩም ነይሩ? ወይ ኣብቲ እዋን እቲ ዘጋጥመኩም ዝነበረ ብድሆታት? ሓንቲ ኣብ ናይ ስቱድዮ ናይ ድምፂ ብደገ ኣትወና ነይሩ። ክኣትወና ከሎ ዋላ ናይ ካልእ ውሕውሕ ይኣቱ፣ ዋላ እቶም መጋቡ ዓውዓው ይብሉ፣ ቀስ በሉ ንብሎም። እቲ ናይ ፈነወ ከዓ ሽግር ነይሩና። ኣብ ቴንዳ እዩ ነይሩ። ድምፂ እንድሕር ነፋሪት መፅያ ከተጥፋ ኣለካ፣ ወይ ካልእ ድምፂ መፅዩ ክትጉልብባ ኣለካ። ብዙሕ ነገራት እዩ ዘጓንፍ ነይሩ። ሓንቲ ግዜ ርእሶም ፍስሃየ፣ እዚ ኣመሓዳሪ ዘሎ ምሳና ማለት እዩ፣ ተጋዳላይ ርእሶም ፍስሃየ፣ እታ ድምፂ ሓፋሽ ክስእላ ደልዩ። ንሱ ብናይ ምንታይ ይሪኣ ኣሎ? ብናይ ስእሊ። ኣነ ዝሪኣ ዘለኹ ከዓ ብናይ ፀጥታ። ሕጂ እንታይ ይገብር? ሰለስተ መዓልቲ ወሲዱሉ ኣበይ ከም ዝጥወ። ሎሚ ኣብ ቁሩብ ኪሎ ሜትሮ ሪኤኒ፣ ድሓር ኣብቲኣ ፀኒሑ ይርኢ፣ ፈሊጥዋ መፅዩ። ኣነን ክለይን ነርና ሽዑ ተኸስተን። ኣይትመልእን ኢኻ ንብሎ፣ ኣይትስእላን ኢኻ ኢልና። ከም ስእላ ገለ እንዳበለና ነፋሪት ትመፅእ። ነፋሪት ምስ መፀት እንተጥፊእናያ፣ ኣጥፊኦማ ኣብኡ ነይሮም ክበሃል እዩ። ስቕ እንተኢልና ድምፂ ከኣትዩ መቸም ከም ገለ ጌርና ነታ ብማይክሮፎን ወይ እንዳንፍንው ነርና ተቐላ ኣቢሉ እቲ ማይክሮፎን ከይስሕብ ኢልና መቸም ተማዊትና ድምፂ ከም ዘይሓልፍ ጌርና። ደሓር ንሱ ከዓ ሰኣላይ ስለ ዝነበረ ኣበይ እያ ትኸይድ ዘላ እዛ ነፋሪት ክስእላ ኢሉ ከዓ ጎቦታት ደይቡ ስኢልዋ ይመፅእ። ደሓር ኣይትስእልን ኢኻ ስለ ዝበልናዮ፣ ኖ በጃኹም ገለ ብለና በል ኢልና ኣፍቂድናሉ። ንዓይ ከም ዘፃወተኒ ከም ዘዕለለኒ ማለት እየ። ንተስፋይ ረኺብዎ። ኣነ ኢልዮ ዮሴፍ፣ በል ዮሴፍ ካብ ገለስ ደሓን በል ኢሎም ነታ ኔጋቲቭ ናታ ምስ ሓፀብዋ ኩሉ ግና ኣቕሚጦማ። ድሕሪ ክንደይ እያ ትወፅእ? ድሕሪ 20 ዓመት እያ ኣብዚ ትወፅእ፣ ኣብዚ ስእሊ ንሪኣ ንሕና ማለት እዩ። ሕጂ እቲ ብድሆታት ዝነበረ እዚ ነይሩ። እቲ ድምፂ ሓፋሽ እሲ ውሱን ቦታ ኣይነበረን፣ ፅቡቕ ቦታ ኣይነበረን። ስንጭሮ እያ፣ ከምኡ እዩ ዝጅምር። ድሓር ኣብ ቴንዳ ትሓልፍ፣ ካብ ቴንዳ ካብ ካልእ ከምኡ እናበለት እያ ከይዳ። እቲ ፈተነ ክንደይ ግዜ ወሲዱልኩም? ክንደይ ኣቢሉ ወሲዱልኩም እስካዕ እታ ተዓዊትና ኣላ ዝበልኩማ? እታ ፈተነ ክልተ ሰሙን እያ ነይራ። ልክዕ ክልተ ሰሙን ነይራ። ኣብኡ ፈተነ መነ መን የንብቡ ነይሮም መሲልካ? ተስፋይ ገብረስላሴ፣ ሚኒስተር ተስፋይ ገብረስላሴ ማለት እዩ፣ የማነ ገብረኣብ የንብቡ ነይሮም፣ ናይ ትግርኛ እንዳተወራረዩ። ወይንን ትንሱን ከዓ እንዳተወራረያ የንብባ ነይረን። ኣብ ናይ ዓረብ ከዓ በጡሪ፣ ሓሰን ሸሪፍ ነይሮም። ካልኦት እውን ተፈቲኖም እዮም። ዋላ እቲ ድምፆም ስለ ዘየበለ ቀስ እናበልካ ከዓኒ ናብ ኣስመሮም ይመፅእ። ኣስመሮም ምስ መፀ ደሓን እዩ። ናይ ክእለት ናይ ታሽሙ ይነበሮን ናይ ሬድዮ ይነበሮን፣ ግን የንብብ እዩ ፅቡቅ፣ ፅቡቅ ድምፂ ነይርዎ። ኩሉ ከዓ ክእለት ናይ ሬድዮ ይነበረና ካባይ ጀሚርካ። መቸም ብተመክሮ እንዳማዕበልና እንዳማዕበልና ኣብዚ በፂሕና። እቲ ዘካየድኩሞ ፈተነ ዕዉት ምስ ኮነ እንታይ ኢልኩም ሽዑ? ሕጂ እቲ ፈተነ ኣበይ ድዩ ፈተነ ዝፍኖ ነይሩ? ኣብ ፋሕ እዩ። ካብ ፋሕ ይፍኖ እሞኒ ነዞም ሓይልታት ድዮም ድሕሪ መስመር ዘለዉ ሓፋሽ ውድባት ድዮም ንዖም ተነጊርዎም ስለ ዝነበረ ብሬድዮ ርክብ ይራኸቡ። ኣብዚ ተሰሚዓ በሃል፣ ኣብዚ ተሰሚዓ ኢላ ኣስመራ ተሰሚዓ፣ ካብ ኣስመራ ሓሊፋ ኒዮ በፂሓ ገለ ከምኡ እንዳተባህለ ከይዱ። ከምኡ ምስ ኮነ ፅቡቕ ኣለና እምበኣር ከ ንፈኑ ተባሂሉ እቲ ውሽጢ ክልተ ሰሙን ፈኒና ከዓ ንሕና። ብኸመይ እናማዕበለ መፂኡ? እቲ መሳርሒታት ከ ከመይ ነይሩ? እቲ ፈተነታት እቲ መጀመርታ በዓል ተስፋይ በዓል የማነ ዝብልዎ ዝነበሩ፣ እዚ ድምፂ ሓፋሽ ኤርትራ እዩ፣ ድምፂ ናይ ህዝብና እዩ፣ ክትሰምዑና ብከምዚ ከምዚ ተኸታተሉ ገለ ይብል ነይሩ። ይከታተሉ ከዓ ነይሮም እቶም ህዝቢ ስለ ዝከታተሉ። እቲ ሓንሳብ ምስ ተመልአ ንክልተ ሰሙን ይኸይዱ ንሱ። ንክልተ ሰሙን ከይዱ ለውጢ እንተልዩ ንእሽተይ ለውጢ ንገብረሉ፣ ግን ከምኡ ኢሉ ቀፂሉ። ሽዑ ኣብቲ ናይ ሓቂ ምስ ኣተወ ከዓ ከም በዓል ዜና ቦታ ንገድፈሉ። እቲ ቦታ ገዲፍካ እቲ ካልእ ትመልእ፣ ሽዑ ነታ ዜና ከዓ ተራኽባ። ግን እታ ቶሺባ እንታይ ሽግር ነይርዋ? ናይ ግዜ ትነግረካን እያ። ሕጂ ኩላና የማነ፣ ግርማ ኣስመሮም፣ ኩሎም በዓል ወዲ ናይብ፣ ኩላና ኮይንና ናይ ግዜ ንግበር ተባሂሉ ብቁፅሪ ግዜ ከድና። ብቁፅሪ ካብ ክንዚ ክሳብ ክንዚ ቁፅሪ ቀዳማይ ደቂቕ፣ ካልኣይ ደቂቕ ገለገለ እናበልና ብኸምኡ ንኸይድ ነርና። ሕጂ እታ ካሴት ሓንቲ እያ። ናይ 45 ደቂቕ በዚ ገፃ፣ ሓደ ገፃ በቲ 45 ደቂቕ እዩ። ሕጂ ድምፂ ሓፋሽ ምስ ጀመረ ሳይድ A፣ ሳይድ B ናይ ዓረብ እያ ትመፅእ። ዓወት ንሓፋሽ ምስ በለ ግልብጥ ተብላ፣ ድሕሪ 2 ሰከንድስ ከዓ هنا صوت الجماهير الإريترية ትብል። እዚ ድምፂ ሓፋሽ ኤርትራ እዩ ትብል ብዓረብ። ከምኡ ጌርና ንኸይድ ነርና። ግዜ ስለ ዘይነበራ ቁሩብ ይብርትዓና ነይሩ። ግን ደሓን እዩ፣ እቲ ሬድዮ ሬድዮና እንድዩ፣ እንታይ ደቂቕ ተሓለፈ ፍርቂ ደቂቕ እንዳበልና ከማን ጆክ ንገብር ነርና። ግን ዝኾነ ኮይኑ ተዓዊትናሉ ኢና። ድምፂ ሓፋሽ ኤሪትራ። صوت الجماهير الإريترية. ድምፂ ሓፋሽ ክንምስርት ኢና ክበሃል ከሎ ናይ ብሓቂ ተግባራዊ ይኸውን እዩ ዝብል ግምት ነይሩካ ዶ ዮሴፍ? ግምት ነይሩኒ። ምክንያቱ እታ ሬድዮ ክትፍኖ ኣነ ቁዓት ኣይረኣኽዎን። ሓቂ ሓሽ መጀመርታ ናይ 100 ዋት ስገርታት እያ ነይራ። ኣምፕሊፋየር ነይርዋ። ፈተነ ዝገብሩ ስለ ዝነበሩ፣ ሕጂ እንታይ ኢና ፈተነ ንገብር ነርና? ቅድሚ እዚ ናይ ክልተ ሰሙኑ፣ ቅድሚኡ ዳርጋ ንሓደ ወርሒ ከባቢ ሙዚቃታት ንፍኑ ነርና። እቲ ሙዚቃታት ንሰምዖ ስለ ዝነበርና ተዓዊትና ንብል ነርና። ኣበይ ከም ዝተሰምዐ ከዓ ይነግሩና ነይሮም እቲኣቶም። እቲ ሙዚቃታት ዝብለካ እቶም ልኡኻት ድምፂ ሓፋሽ ድዮም፣ እቶም ብፁዓት ተጋደልቲ እኒኡ ዘሎ ድሕሪ መስመር ኩሉ ይነግረና ነይሩ። እንታይ ዓይነት ሙዚቃ እዩ ነይሩ? ሙዚቃ ዝተፈላለዩ፣ ሓንቲ ዘይርስዓኒ ናይ ዳያና ሮስ ነይራ፣ ደርፊ ናይ ካልኦት እውን ነይሩ፣ ንሕውሰሉ ናይ ህንዲ ካሴት የእቲኻ እዩ፣ ቀይሲ እዩ፣ ቀይሲ እዩ ደርፍታት ነይርዎ። ገለገለ ካብቲ ታሽሙ ዝረኸብናዮ ነይሩ፣ ካብኡ እንዳዋፃእና ነብል ነርና ደርፍታት ንወጡ። ግን ናይ ትግርኛ ጥራይ ኣይኮነን ደርፊ፣ ሕውስዋስ ኢና ንገብሮ ነርና፣ ኩሉ ከይንፍለጥ ተባሂልና። ስለዚ ከም ዝብለካ እቲ ደርፍታት ውሱን ኣይነበረን። ናይ ፍቕሪ ድዩ፣ ናይ ሃገር ድዩ፣ ናይ ምሕዝነት ድዩ፣ ዝኾነ ኢና ንፍኑ፣ ንፈተነ ስለ ዝኾነ። ፈተነ ኮይኑ ከይዱ። ኣብዛ ቴንዳ ንሪኣ ኩሉ ግዜ ኣላ። ንስኻ ምስ ካልኣይካ ኢኻ ዘለኻ፣ ታሪኻዊት እያ። ነዛ ስእሊ እዚኣ ክትሪኣ ከለኻ እንታይ ይቕጀለካ? ብዙሕ እዩ፣ ብዙሕ እዩ። ምኽንያቱ እንታይ መስለካ፣ ተኸስተ ተሰዊኡ እዩ። ብርግጽ ዓቢ ስራሕ እዩ ተሰሪሑ። ከም ኣቦ ስቱድዮ እውን ትፍለጥ ኢኻ ዮሴፍ። ደሓር ብኸመይ እናማዕበለ መጺኡ? እስኪ ዘጋጥመኩም ዝነበረ ስሩዕ መደባት እውን ጀሚርኩም፣ በየናይ ቋንቋ ኢኹም ጀሚርኩም? መጀመርታ ብትግርኛን ዓረብን ኢና ጀሚርና። ደሓር ክልተ ስዉኣት ብጾትና ኸኣ ምርያምን ጓል ኣፈወርቂ ዝፋን ዝብለካን ከኣ ተወሲኸናና። ሽዑ ቀስ እንዳበለ እቲ መደባት እንዳበዝሐ ከይዱ። ሕጂ ሓንቲ ነገር እታ ናይ ድምጺ ሓፋሽ ክትምዕብል ምዃና ስለ ዝፈለጥና ክንምህር ኣለና ተባሂልና ቀስ እንዳበልና ክንምህር ጀሚርና። ከምኡ እንዳበልና ከድና። ሕጂ እቲ ዓንተወይ ዝጠቐስካለይ እውን ክብለካ እንታይ ቅጅል ይብለካ እንዲ ኩሎም እዮም ትዝክሮም ኢኻ። እቲ መነባብሮ ሲ ከመይ ነይሩ? ለይቲ ክትመልእ ትሓድር፣ ንግሆ ሓደ የብርየካ፣ እውን ከኣ ንሱ ከኣ ይሓድር፣ ንስኻ ንግሆ ተሲኻ ተብርዮ። ብዙሕ ነገራት እዩ። እቶም ኣባላት ናይ ስቱድዮ ሲ ዋሕዲ ስለ ዝነበረናስ ንህሰ ነይርና መጀመርታ። ዋላ እቶም ፈነወ እውን ይህሰዩ ነይሮም። ግን ክትሪኦ ከለኻ ቀስ እንዳበለ እንዳማዕበለ እንዳማዕበለ እንዳበዛሕና ከድና። ናይ ግድን ስለ ዘድልዩና ዝነበሩ ብጾት ከኣ ምሂርና ገለ ኣብ ዕረፍቲ ገለታት ተዕርፍ ቁሩብ ማለት ስራሕ ይቐለልካ ማለት እዩ። ካብ ዜና ጀሚርካ ብምሉእ እቲ መደባት ይቕረጽ እዩ ነይሩ ኣብቲ እዋን እቲ። እንታይ የጋጥመኩም ነይሩ ጸገማት? እንታይ ሃልኪ ነይሩኩም? ንዜና ኢልካ ትገድፎ ቦታ ኣሎ። ሓደ ሓደ ግዜ እቲ ዜና ሓጽረና። ሕጂ ኣነ ከም ታእሽሙ ዕላል ከዕልለካ ናይ ዘማች ነይራ ብድሆ ትብል 11 ደቂቕ። ሕጂ እቲ ዜና ምስ ገደፍናሉ እንድሕሪ ከም ገለ ነዊሕና ንሳ ኢና ነእትዋ። ንውሕ ንውሕ ዝበላ ብድሆ ተእቱ። ብድሆ ብዙሕ ጠቒማትና እያ። ሓደ ጥዕምቲ ደርፊ እያ፣ ታሪኻዊት ደርፊ እያ፣ ግን ብዙሕ ኣተዓመልና ነይራ። ብድሆ፣ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ፣ ክትጎብጡ ትብገሱ ብሓይሊ። ብድሆ፣ ብድሆ፣ ንዝመጽእ ጎነጽ ቅልጽመይ እንሆ። ብድሆ፣ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። ብድሆ፣ ብድሆ፣ ንዝመጽእ ወራር ቅልጽመይ እንሆ። የራግፉ ነፈርቲ፣ ይኾምርዉ ኣጽዋር፣ ይጓረቱ ሰራዊት። ኣኸይ ናይ ላዕሊ ናይ ኣጋር፣ የውሕዙ እውን ኣማኸርቲ። መራሕትና ሃይ ወራር ኮ ኣነ ኣይዕጸፍን፣ ኣነ ኣይደንንን፣ ፈጺመ ኣይንበርከኽን። ብድሆ፣ ብድሆ፣ ንዝመጽእ ጎነጽ ቅልጽመይ እንሆ። ከማኣተን ዝኣመሰላ ከኣ ነይረን ናይ 6 7 ደቂቕ ከኣ ንቀራርበን ኢና። ሓጺር ተኾይኑ ከኣ ሓጸርቲ ሙዚቃ ገለ ንገብር። ሕጂ እዚ፣ እቲ ናይ ቴክኒክ ኣሰራርሓና ሲ ምዕቡል ኣይነበረን። ምዕቡል ኣይነበረን። ደሓር ላይቭ ዘንብብ ከኣ ኣይነበረን። ላይቭ ኣንብብ ከይትብሎ። ወይ ከኣ ክልተ ሰለስተ መሳርሒ ቴፓት ተሊካ እኮ ጽቡቕ እዩ። ነታ ሓንቲ ትፍኑ፣ ነታ ጠጠው ኣቢልካ ዜና ምፈነኻ። ግን ከምኡ ዝበሃል ኣይነበረን። ኣብ ሓንቲ ካሴት እያ ትምላእ፣ ነዚኣ ከኣ ክትመልኣ ኣለካ። እታ መጻወቲት ከኣ ሓንቲ እያ። ነቲኣ ኣውጺኻ፣ ነቲኣ ከተእቱ ግዜ ይወስደልካ። ስለዚ ከይፈተኻ ኢኻ ደርፊ ከተንውሕ ወይ ደርፊ ከተሕጽር ትደፍር። ሕጂ ንኣብነት ኣብ ናይ ምዝላቕ ከኣ ነይሩ። ካብ ፋሕ ክነዝልቕ ከለና ዕለት 28 ኣቋሪጽና ማለት እዩ። ምሸት ኣዝሊቕና ዕለት 1 ከምቲ ከኣ ኣቢልና ማለት እዩ። እዚ ወርሒ 2፣ ወርሒ 2 ከኣ ኣቢልና ማለት እዩ። ለካቲት ማለት እዩ። ወርሒ 2 ለካቲት ፈነወና ጀሚርና ማለት እዩ። ሕጂ ኣበይ እዩ? ኣብ ናቕፋ ካብ ፋሕ ምስ ኣዝለቕና ኣብ ሞቋዕ ድብል ተኣሽሙ ሩባ ኣብኡ ዝሊቕና፣ ኣብኡ ኣዕሪፍና ውዒልና። ደሓር ማኪና ምኻድ ተኣቢ፣ እታ ሓንቲ ተባቢላ፣ ድሕሪ ደፊእና ተሲእና ካብኡ ዝሊቕና ናቕፋ ንኣቱ። ናቕፋ ምስ ኣተና ከኣኒ፣ ኣብ ናቕፋ ኮይንና ክንፍኑ፣ ኣንቴና ኩሉ ምስ ዘርጋሕና፣ ምስ በዓል ምሕረተኣብ ተኸስተ ተክለ፣ ስዉእ ተኸስተ ተክለ፣ ካልኦት ኩላህና ኮይንና ምስ ኣበልና ከኣኒ፣ ካብኡ ከኣኒ ነዝልቕ ተባሂሉ ካብ ናቕፋ። ምኽንያቱ ኣብ ናቕፋ ውሽጢ ደብዲባ ነፋሪት። ካብኡ ዓምበርበብ ንኣቱ። ዓምበርበብ ኣትያ ከኣ ኩላ ደኺማ እያ። ሽዑ ኣነ ዝከረኒ፣ መን ኣሎ ውፉይ መጋባይ ክወጽእ ንሕጂ ኢሉ ቀይሲ ሒዙና ሽዑ። ኣብ ዓምበርበብ ምስ ኣተና ኩላ ደኺማ። የማነ ገብረኣብ ኣነ ኣለኹ ውፉይ ኢሉ፣ የማነ ገብረኣብ ኣድሪሩ ኣቑሪሱና ኣለካ። ሕጂ እዚ ኩላ ደኺማ እያ ነይራ። ጉዕዞታት በዚሑና፣ እቲ ኣቑሑት ከተብል ብዙሕ ነገር እዩ ነይሩ እቲ ምዝላቕ። ደሓር ኣብ ዓምበርበብ ኣቲና፣ ፈነወና ክንሰርሕ ጀሚርና። ቀስ እናበልና ከኣ ስቱድዮ ተሰሪሑ፣ ከምኡ ኢሉ ከይዱ። ብፍላይ ኣብቲ ናይ መጀመርያ ተመክሮ ዝነበረሉ፣ ኣብ ንባብ ይኹን መደባት ኣብ ምድላው፣ ሰዓታት ፈነወ የርክበኩም ከም ዝነበረ ሓደ እዋን ኣዕሊልካና ነይርካ። እስከ ብዛዕባ እዚ ቁሩብ እስኪ ንመዘኻኸሪ። ሕጂ እታ ስንጭሮ ኣነ ጥራይ ዝፈልጣ ነይረ ካብቶም ኣባላት ናይ ድምፂ ሓፋሽ። ብድሕሪኡ ወይኒ ትፈልጣ። ሕጂ ክትመልእ ትሓድር፣ ኩሉ ምስ መልኣኻ እቲ ዜና የርክበካ ወጋሕታ። ክትፍኖ ኣለዋ። ሕጂ ትጎዪ ኢኻ ትኸይድ። ደሓር ሓደ ግዜ ወይኒ ሪኣትኒ ክመልእን ገለን፣ "ንስኻ ክሳብ እዚኣ ትገብር ኣነ ኣብጺሐ ከምጽእ ኣበይ ትፈልጥዮ?" ኢላ፣ "ርኢና ፈሊጣታ ኣላ። ፈሊጣ ኣለኹ ደሓን" ኢላ ወይኒ ከኣ ትጎዪ ተብጽሕ። ከምኡ እናገበርና ኢና ንኸይድ ነርና፣ እታ ፈነወ ከይተርክበና። ሕጂ ግን እቶም ቴክኒሻናት ነበሩ፣ በዓል ክልል ተኣሽሙ ይብሉ ነይሮም፣ እቲ ናይ ቶን ገለ የንውሕዎ እቲ ግዜ ክሳብ ንመጽእ፣ ምጽእ ምስ በልና እታ ካሴት ትኣቱ። ሕጂ ሓደ ግዜ ጀነሬተር ንግሆ ተኣብያና። ኣተሲኦማ ጸኒሖም። ቀልጢፈ ተኸይደ ከኣ ይሕግዞም፣ ኣነ ምትሳእ ማለት እዩ፣ እንድሕር ቀልጢፍና ወዲእና። ሕጂ ተኣብየና። እንታይ ደኣ ክንገብራ ኢና ገለ ተባሂልና። ደሓር ሩባ ነይሩ። ደሓር እታ ጀነሬተር ኣብዚ ነይራ፣ ኣነ ጠልጠሊ ሒዘያ ክወድቕ ኢለ። ሕራይ ኮነ ኢለ ስሒበ እታ ገመድ ሓይሊ ክትገብር እታ ጀነሬተር። ኣንታ ግደፍ ገለ ክለይ ምሳና ከኣ ነይሩ ሓደ መንእሰይ ሕራይ ተባሂልና። ክብላ እየ ደሓን ኢለ፣ ኣጆኹም ገለ ኢለ። ስሒበ ገዲፈያ ኣብቲ ሩባ ሒዘያ ወዲቐ። እታ ገመድ ማለት እዩ። ከቢድ እዩ። እታ ገመድ፣ እወ። ከቢድ እዩ። ወዲቐ። ረሲዖም ንጀነሬተር ምስ ተሲኦማ ከይዶም። እታ ካሴት ኣብኡ እያ ዘላ። ህይወትካ ከፊልካላ ማለት እኮ እዩ። ደሓር ተመሊሶም፣ እቲ ሓደ ዝወፅእ ርዒ ምምፃእ ኢላ፣ ረሲዕናካ ኢና፣ ፅቡቅ ጌርኩም ኪዱ። እታ ሞተር ተሲኣ ግን ዋላ ሓንቲ ኣይኮንኩን። እታ ሩባሲ፣ እታ ዝነበረት ንእሽተይ እያ ነይራ፣ እታ ሩባ ሓቂ ሓሽ። ሕጂ ከምዚ ጌርና እውን ነብል ኔርና ኢና። ንጎ ተኣብየካ ጀነሬተር ሰለስቲኻ ኮንካ በብተራ ተተስኣ። ስለዚስ ከመይ ሓሊፍኩሞ ስቱድዮ? ንኣብነት ስቱድዮ ጽሙዋ ክኸውን ኣለዎ፣ ድምጺ ዘየእቱ። ኣብዚታት ዘጋጥመኩም ዝነበረ ጸገማት ከመይ ትዝክሮ? ሓደ ግዜ ክነግረካ፣ እዞም መጋቦ ይስንኩቱ ነይሮም። ሕጂ ቀስ ኢሎም ኣዕልሉ። ደሓር ውጽእ ኢለ ኣነ ክዛረብ ኣለኹም ኢለ። ደሓር መሊሶም ከኣ ካብታ ዝነበረቶም ድምጺ ኣትሒቶም ይዛረቡ ኣለኹም ኢልዎም መጺኡ ሓደ ካባና። እሞ ኣንታ እዚኣሲ ዘይትቐድሖ ይብላ፣ ዋላ ነዚ ሕሹኽሹኽ። ደሓር እቲ ምግብና ቀልጢፉ ክውዳእ ኣለዎ ተባሂሉ። እንስሳ ነይሮም፣ ኣኻልብ ውሕውሕ ይብሉ፣ ተባርሮም እዮም ከዱ፣ ብሕልፊ እቲ ልዕሌና ከምኡታት ነይሩና፣ ከምኡ ኣእዱግ ገልታት ገለ ደሓን እዩ። ግን እቲ ናይ እቶም ኣኻልብ ምንባሕሲ፣ እቲ ታእሽሙሲ፣ ዳርጋ ይኣቱ እዩ ነይሩ። ገሊኡ ከማን ብዙሕ ዘይስማዕ እምበር ንፍንዎ ነይርና ኢና እኮ። በርከ ድምፂ ክኣቱ ከሎ ደው ምባል ኣሎ፣ እንደገና ምምላስ። እወ፣ ደው ክትብል ኣለካ፣ በርከ። ራገም ምስቶም ድምፂ ዝቡ። እወ፣ እንታይ እዞም ኣኻልብ እንታይ ኢና ክንገብሮም ኢና? ክትቀትሎም ኣይትኽእልን ኢኻ፣ ናይቶም ገባር እዮም። ክትሰጎም ኣይትኽእልን ኢኻ፣ ናቶም እዮም፣ ኣብቲ ከባቢና እዮም። ግን ሓሊፉ ከምኡ እዩ መቸም። ብዙሕ ነገራት እዩ፣ ናይቲ ድምፂ ሲ ብዙሕ ነገራት እዩ። እሞ ዮሴፍ፣ እቲ ዕላል መሳጢ እዩ ዘሎ፣ ብዓብዩ ኸኣ ንታሪኽ ድምፂ ሓፋሽ ንድሕሪት መሊሱ ዘዘኻኽር ስለ ዝኾነ ኣገዳስነቱ ልዑል እዩ። እሞ ንሕጂ ኣብዚ ክኣኽለና እዩ። ኣብ ናይ ድሕሪ ቀትሪ መደብና ኣብ ካልኣይ ክፋል ክንቅጽሎ። ዝኸበርኩም ሰማዕትና፣ ኣብ ናይ ድሕሪ ቀትሪ ካልኣይ ክፋል ክንራኸብ ኢና። ንምክትታልኩም ነመስግን።